ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ኪጥዒ እዩ። እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ካልኣይ ትምህርቲ፣ በረኸት። መበል 48 ክፋል። ቀዳማይ ጴጥሮስ ምዕራፍ 2 ፍቕዲ 9። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ኣሜን። የሱስ ክርስቶስ ጐይታ እዩ። ስብሓት ንዘለኣለም ንብሩኽ ስሙ ይኹን። መጽሓፍ ቅዱስ ይብል ኣሎ፣ ንስኻትኩም ግና። መን? እቶም ብክርስቶስ የሱስ ዳግም ልደት ዝረኸቡን ዝደሓኑን ሓደስቲ ፍጥረት ዝኾኑን ህዝቢ። ማሕበር የሱስ ክርስቶስ፣ ኤክሌሽያ። ስለዚ ነዛ ማሕበሩ፣ ነዛ ብገዛእ ደሙ ዘጥረያ፣ ብሞቱ ዝዓደጋ፣ ገንዘቡን ጥሪቱን ዝገበራ ማሕበሩ፣ መጽሓፍ ቅዱስ ይብል ኣሎ፣ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸውዓኩም ምእንቲ ክትነግሩ። ሓደ፣ ሕሩይ ወለዶ፣ ናይ መንግስቲ ክህነት። ክልተ፣ ቅዱስ ህዝቢ። ሰለስተ፣ ጥሪት ኣምላኽ ዝኾነ ህዝቢ ኢኹም። ስብሓት ንኣምላኽ ይኹን። ስለዚ ዝኾነ ይኹን እንተኾነ ሰብ፣ ኣገልጋሊ እንተኾነ ወይስ ምእመን፣ ብዛዕባ እታ ብገዛእ ደሙ ዘጥረያ ማሕበር ጐይታና የሱስ ክርስቶስ፣ ብዛዕባ ኤክሌሽያ፣ ብዛዕባ እታ ንማሕበረይ ኣብዚ ኸውሒ እዚ ክሃንጻ እየ ኢሉ ባዕሉ የሱስ ክርስቶስ ተዛረበላ ማሕበር ህያው ኣምላኽ ዘሎና ኣረኣእያ ምዕሩይ ኪኸውን ይግብኦ እዩ። ንማሕበሩ እንርእየሉ ኣረኣእያ ብዓይኒ ኣምላኽ፣ ብዓይኒ ህያው ቃሉ፣ ብዛዕባ ማሕበሩ እንወስዶ ሚዛን፣ ሚዛን ቃሉን መንፈስ እግዚኣብሔርን ደኣ እምበር፣ ልምድና ዘጥረዮ፣ ተመክሮና ዘጥረዮ፣ ዘይጽሑፋዊ ኣፍኣዊ ዘረባ ካብ ካልኦት ተቐቢልና ዘጥረናዮ፣ ደጋጊምና ስለ ዝሰማዕናዮ፣ ድሕሪ ነዊሕ ምድግጋም ሓቂ መሲሉናን ሓቂ መሲሉ ኣብ ኣእምሮና እተሃንጸ ሓሳባትን ንማሕበር ኣምላኽ ኣይዕቅናን እዩ። ንማሕበር ኣምላኽ ኣይመዝናን እዩ፣ ንማሕበር ኣምላኽ ኣይገልጻን እዩ። ማሕበር ኣምላኽ ናይ የሱስ ክርስቶስ እያ፣ መርዓት እቲ ገንሸል እያ፣ ኣካል ሰብነት ስጋኡ እያ። ስለዚ ብዛዕባ ማሕበሩ ንሱ ካብ ዝበሎ፣ ቃሉ ካብ ዝበሎ ወጻኢ ካልእ ባዕላዊ ናይ ገዛእ ርእስና ሚዛን ኣቐሚጥና ክንዛረበላ እንኽእል ማሕበር ኣይኮነትን። ክብሪ ንኣምላኽ ይኹን። ስለዚ እምበኣር እዚ እንመሃሮ ዘሎና ምህሮ ኣምላኽ ንማሕበሩ ዘለዎ ኣረኣእያን ሓሳብን ዘርእየና እዩ። እዚ ህዝቢ እዚ እምበኣር እዛ ማሕበር የሱስ ክርስቶስ ወይ ኤክሌሽያ ተባሂሉ ተጸዊዑ ዘሎ ህዝቢ ብሩኽ ህዝቢ እዩ። እዚ ህዝቢ እዚ ካባና ርሑቕ ዝነብር ካልእ ህዝቢ ዘይኮነ፣ ወይ እውን ነይሩ ዝሓለፈ እሞ ኣብ ሰማይ ዘሎ ወይ ብሞት ካብ ምድሪ እተፈለየ ህዝቢ ዘይኮነ፣ ብህይወት ይነብር ብዛዕባ ዘሎ ህዝቢ እየ ዝዛረብ ዘለኹ። ብዛዕባኻን ብዛዕባኽን ብዛዕባ ገዛእ ርእሰይን። ስለዚ መጀመርያ ሰብ ንገዛእ ርእሱ ዘለዎ ኣረኣእያ ካብኡ ወፂኡ ወይ ካብኡ ነቒሉ እዩ ንኻልኦት ዝርኢ። ንርእስኻ ዶ ተቐቢልካያ ኢኻ? ንኣሕዋትካ ከምኡ ክትቅበሎም ይግባኣካ። መጀመርያ ርእስኻ ተዓሪቕካዮ ዲኻ? ምስ ኣምላኽ እተዓረቐ ህዝቢ ድሕሪ ምስ ኣምላኽ ምትዕራቑ ምስ ገዛእ ርእሱ እዩ ዝዕረቕ። ምስ ገዛእ ርእሱ እተዓርቀ ህዝቢ ድማ ምስ ብጾቱ ይዕረቕ። ስለዚ ብዙሕ ግዜ ንኻልኦት ዘሎና ኣረኣእያ ባይታ ዝዘበጠ እንተ ደኣ ኮይኑ፣ ወይ ዘይሚዛናዊ ወይ ዘይምዕሩይ ኣረኣእያ ኣለና እንተ ደኣ ኮይኑ ኣብ ካልኦት ሰባት፣ እዚ ብዛዕባ ገዛእ ርእስና ዘለና ኣምር ዘይምዕሩይ ምዃኑ፣ ብዛዕባ ገዛእ ርእስና ዘለና ፍልጠት ዘይምዕሩይ ምዃኑ መርኣያ እዩ። መጽሓፍ ቅዱስ ክቡር ሰብ ግና እዩ ዝብለና። ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ይጸንዕ። ስለዚ ብሩኻት ኣሕዋተይን ኣሓተይን፣ ብዛዕባ ካልኦት ኮነ ብዛዕባ ገዛእ ርእስኹም ክቡር ሓሳብ ዘይብልኩም እንተ ደኣ ኮይኑ፣ ወይ እውን ብዛዕባ ካልኦት ሰባት ክቡር ሓሳብ ክትሓስቡን ክትዛረቡን ዘይትኽእሉ እንተ ደኣ ኮይንኩም፣ መግለጺ መንነትኩም እዩ። ኣብ ውሽጥኹም ብዛዕባ ገዛእ ርእስኹም ክቡር ነገር ዘየለ ምዃኑ መርኣያ እዩ። ኣነ ኣይኮንኩን ዝብሎ ዘለኹ፣ ይቕሬታ ግበሩለይ፣ መጽሓፍ ቅዱስ ዝበሎ ቃል ስለ ዝኾነ እዩ። ካብዚ ነቒሎም ይመስለኒ ኣበው ክዛረቡ ከለዉ፣ "ክቡር የኽብረካ መጠን ርእሱ" ይብሉ። ልክዕ ከምቲ ቃል እግዚኣብሔር፣ "ክቡር ሰብ ግና ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ይጸንዕ" ዝብሎ፣ ኣቦታትና ድማ "ክቡር የኽብረካ መጠን ርእሱ" ኢሎም ኣለዉ። ሓቂ እዩ እዚ ቃል እዚ። መጽሓፍ ቅዱስ ነዚ ሓሳብ እዚ ብኻልእ ቋንቋ ክገልጾ እንከሎ፣ "ንብጻይካ ከም ነፍስኻ ኣፍቅሮ" ይብለና። ስለዚ ዘረባ ኣቦታትና ካብቲ ቃል ኣይረሓቐን። ኣብ ዙርያ እቲ ቃል ኮይኑ ብኻልእ ቋንቋ ወይ ብተመሳሳሊ ቋንቋ ዝግለጽ ሓሳብ እዩ ዘለዎ። እምበኣር ንማሕበር ኣምላኽ መርገም ኣለዋ ኢልኩም ትዛረቡ እንተ ደኣ ኾንኩም፣ ምናልባት ኣፍኩም መሊእኩም ማሕበር ኣምላኽ እኳ ተዘይበልኩም፣ ብውልቂ ንሓደ ሰብ ግና መርገም ከም ዘለዎ ትሓስቡን ትብሉ እንተ ደኣ ኾንኩም፣ ንሱ ኣካል ሰብነት ስጋ የሱስ ክርስቶስ ምዃኑ እቲ ቃሉ ዝዛረቦ ሓቂ ኣየቖርኩሞን ኣለኹም ክበሃል ይከኣል። ይዕበ ይንኣስ፣ ኣብ ቤት ኣምላኽ ነዊሕ ዝጸንሐ ገዲም ይኹን ወይ ድማ ሓድሽ፣ ብክርስቶስ የሱስ ምድሓን ዝረኸበ ሰብ ኣምላኽ ንዕኡ ዘለዎ ኣረኣእያ፣ ኣምላኽ ብዛዕባኡ ዝብሎ ኣበሃህላ፣ ቃል እግዚኣብሔር ዝብሎ ደኣ እምበር፣ ካብቲ ቃሉ ወጻኢ ንሕና እንህቦ ሚዛን ኣይዕቅኖን እዩ። እታ ማሕበር ካብ ሓደ፣ ካብ ክልተን ሰለስተን እያ ትጅምር። ክልተ ወይ ድማ ሰለስተ ብስመይ ኣብ እተኣከብሉ ኢሉ መጽሓፍ ቅዱስ። ብዙሕ ግዜ መብዛሕትና እንሪኦ ጌጋ ኣረኣእያ፣ ጌጋ ልምድና ኣሎና። ማሕበር እንብሎ ብኣማኢትን ኣሽሓትን ዝቑጸር ህዝቢ እዩ። ክርስቶስ ማሕበረይ ዝበላ ግና ካብ ክልተን ሰለስተን ዝጅምር ቁጽሪ እዩ። ስለዚ እቶም ኣብ ዙርያኻን ጥቓኻን ዘለዉ ክልተን ሰለስተን ኣሕዋትካን ንስኻ ምስኦም ኮንካን ብስሙ ኣብ እተኣከብኩምሉ፣ ኣብ ዝሃለኹምሉ፣ ንስኻ ምስቶም ምሳኻ ዘለዉ ብጾትካ ማሕበር ኣምላኽ ኢኹም። ኣካላት ክርስቶስ ማለት እዩ። ቅድም ዝበልኩኹም ቃል ኣብ ኢሳያስ 32 ፍቕዲ 8 ኢኹም ትረኽብዎ። ትንቢት ኢሳያስ ምዕራፍ 32 ፍቕዲ 8። እቲ ቃል ከምዚ እዩ ዝብል፣ "ክቡር ሰብ ግና ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ።" ስለዚ ኣዘራርባና ካብ መዝገብ ልብና ስለ ዝነቅል ኣረኣእያና ይገልጽ፣ ሚዛን ህይወትና ይገልጽ። ዘረባና ንዓቐን ሚዛን ህይወትና መዐየሪ እዩ። ኣበይናይ ባይታ ከም ዘለና፣ ዓቕምና ክንደይ ምዃኑ፣ ዕምቆት መሰረታዊ ፍልጠትና ወይ መንፈሳውነትና ክሳዕ ክንደይ ከም ዝበጽሐ መግለጺ እዩ። ምኽንያቱ እቲ ሕያዋይ ሰብ እዩ ዝብል መጽሓፍ ቅዱስ፣ ካብ ጽቡቕ መዝገብ ልቡ ጽቡቕ ነገር የውጽእ ይብለና። ስለዚ ቃላት ኣፍና ንመዝገብ ልብና እዩ ዘርኢ። ፍረ ኸናፍርና ንመዝገብ ልብና፣ ንመሰረት ህይወትና እዩ ዝገልጽ። ሓደ ነገር ክውከሰኩም። እቶም ሓደ ኣማኒ መርገም ኣለዎ እዩ፣ ናይ ወለዲ መርገም ኣብ ህይወቱ ኣለዎ እዩ ዝብሉ ሰባት ካበየናይ ክፍሊ መጽሓፍ ቅዱስ ከም ዝረኸብዎ እንተትውከስዎም ምፈተኹ፣ ብፍላይ ካብ ሓድሽ ኪዳን ማለት እዩ። ምናልባት ብሉይ ኪዳን ሒዞም ዝዛረቡ እንተ ደኣ ሃልዮም ኣብ ድሑር ዘበን እዮም ዘለዉ። እቲ ብክርስቶስ የሱስ እተፈጸመ ሕጊ ኣብ ብሉይ ኪዳን ሰብ ክገብሮ ብዘይምኽኣሉ ኣብ ዘዳግም ኣብ ትሕቲ መርገም ዓጺዎ ዝነበረ ሰብ ድሕሪ ውድቀት ኣዳም ኣብ መርገም ወዲቑ ኢልና ምሂርና ኢና። መርገም የለን ኣይበልናን። ነገር ግን ሕማምና፣ ሓጢኣትና፣ ዕዳና፣ መርገምና ክሳዕ መስቀል መጺኡ ኢና ኢልና። ኩሉ ዘመነ ብሉይ ኪዳን ክሳዕ መስቀል ነይሩ እዩ፣ መርገም መጺኡ እዩ። ክሳብ 10ይ ወለዶ ርጉም ክኸውን፣ ክሳዕ ራብዓይ ወለዶ ርጉም ክኸውን ገይርዎ እዩ ንሰብ። ነገር ግን መድሓኒ ኢየሱስ ክርስቶስ ኣብ መስቀል ደኣ እሞ ንምንታይ እዩ ሞይቱ? ሰብ ብሰሪ እቲ መርገም ትሕቲ መርገምን ፍርሃት ሞትን ተዓጽዩ ስለ ዝነበረ፣ ብገዛእ ርእሱ ድማ ካብ ተዓጽይዎ ዝነበረ ማዕጾታት መርገምን ሞትን ፍርድን ክወጽእ ስለ ዘይከኣለ፣ ካብኡ ከውጽኦ ዶ ኣይኮነን ክርስቶስ የሱስ ኣብ መስቀል ሞይቱ? እምበኣር እቲ መርገም ክሳዕ መስቀል መጺኡ ኢለ ዝሓለፈ እዋን ክዛረብ ከለኹ ነጊረኩም ነይረ። ንመስቀል ጎይታና የሱስ ክርስቶስ ግን ጥሒስዎ ክሓልፍ ኣይከኣለን። ኣብኡ ተኸቲሩ። ስብሓት ንኣምላኽ ይኹን። እታ መኽተሪት መዕጸዊት ናይ ብዘሎ ታሪኽ ዘበን ብሉይ ኪዳን ሓንቲ ቃል እያ። ኣብ ዘመን ብሉይ ኪዳን ኣብ ትሕቲ መርገም፣ ኣብ ትሕቲ ሞት፣ ኣብ ትሕቲ ፍርሓት ሞትን ሓጢኣትን ተኣሲርና ንነብር ነይርና። እዚ ከሓድናዮን ክንክሕዶ ኸኣ ኣይንኽእልን ኢና፣ ጽሑፍ ስለ ዝኾነ። ኩሎም ሰባት ኣብ ሓጢኣት ስለ ዝወደቑ፣ ሓደ ምስ ሓጠ፣ ኩሎም ምስ ኣዳም ስለ ዝወደቑ፣ ኩሎም ሓጢኦም ክብሪ ኣምላኽ ስኢኖም ኢሉና መጽሓፍ ቅዱስ ሮሜ 3:23። ስለዚ ክብሪ ኣምላኽ ስኢንና ኣብ ትሕቲ ሓጢኣት ተዓጺና ንነብር ኣብ ዝነበርናሉ ዘመን፣ ኣምላኽ ብምስሊ ሓጢኣተኛ ሰብ ንወዱ ናብ ምድሪ ምልኣኹ፣ እቲ ንሕና ክንገብሮ ዘይከኣልና ግብሪ ጽድቂ መታን ክገብረልና እዩ። ስለዚ ኸኣ እቲ ነቢያትን ሕግን ዝመስከሩሉ ጽድቂ ኣምላኽ ብዘይ ሕጊ ተገልጸ ይብለና ሮሜ። ሃሌሉያ! ጳውሎስ ክጽሕፍ ከሎ ስብሓት ንኣምላኽ ይኹን። ነቢያት መስኪሮምሉ፣ ሕጊ መስኪሮምሉ፣ እንታይ ኢሎም? ጽድቂ ኣምላኽ ኢሎም። ስለዚ ሰብ ሕጊ ገይሩ እዩ ክጸድቕ ነይርዎ ኣብ ብሉይ ኪዳን። ሰባት ድማ ሕጊ ክሕልውን ክገብርዎን ስለ ዘይከኣሉ ክጸድቁ ኣይከኣሉን። ኩሎም እናሓኸሩ ይወድቁ፣ ኩሎም ንላዕሊ ገጾም ሕንኪብ እናበሉ ፍትኑ ክድስኡ እሞ ይወድቁ። ስለዚ ኩሎም ሰባት ኣብ ትሕቲ ፍርሃት ሞትን ባርነት ሞትን ሓጢኣትን ኣብ ትሕቲ መርገምን ተዓጽዮም ኣብ ዝነበረሉ ግዜ፣ ወዱ ብምስሊ ሓጢኣተኛ ስጋ፣ ብምስሊ ሓጢኣተኛ ሰብ መጺኡ፣ መልክዕ ባርያ ወሲዱ፣ ክሳዕ ሞት ኣብ መስቀል ተኣዚዙ፣ ንኣቦ ብምኽባር ዕዳ ሓጢኣት ኩሎም ደቂ ሰባት ከፊልዎ። ስለዚ ኸኣ እታ ናይ መጠረሽታ ኩሉ ታሪኽ ዘመን ብሉይ ኪዳን ዝዓጸወት ሓንቲ ቃል፣ ማዕጾ ዘመናት ብሉይ ኪዳን እተባሂላ እትፍለጥ ተፈጸመ እትብል ኣዋጅ እያ። ሃሌሉያ! ጎይታና የሱስ ክርስቶስ ኣብ መስቀል ቀራንዮ እታ ናይ መጠረሽታ ድምፁ ኣብቲ መስቀል ናይ ዝጸንሓሉ ግዜ ናይ መወዳእታ፣ ካብ ዘበን ውድቀት ኣዳም ጀሚሩ ብዘሎ ዘመነ ብሉይ ኪዳን ጠርኒፉ ክሳዕ እታ መስቀል መጺኡ ድማ ናይ መወዳእታ፣ መወዳእታ ዘመነ ብሉይ ኪዳን ዘፍኣመት ወይ ድማ ዝኣወጀት፣ ዘብሰረት፣ ዘመን ብሉይ ኪዳን ከም እተወደአ፣ ኣብ ብሉይ ኪዳን ዝነበረ ታሪኽ ብምሉእ ዕዳ ሰብ፣ ሓጢኣት ሰብ፣ መርገም ሰብ፣ ሞት ሰብ፣ ሰብ ክገብሮ ዘይከኣለ ጽድቂ ኣምላኽ ብምሉኡ ከም እተፈጸመ ዘስምዐት ኣዋጅ፣ ናይ መጠረሽታ ቃል ተፈጸመ እትብል ቃል እያ። ኩልኹም ጸሓፍዋ ብፍሩይ ፊደላት። የሱስ ክርስቶስ ኣብቲ መስቀል ናይ መጠረሽታ ትንፋሱ ቅድሚ ምውጻኣ ዝበላ ናይ መወዳእታ ቃል፣ ነገርና ኩሉ ዝዓጸወትን ዝዛዘመትን፣ ዘመን ብሉይ ኪዳን ዓጽያ ማዕጾ ዘመን ብሉይ ኪዳን እንብላ፣ ድሕሪኣ ምንም ታሪኽ ብሉይ ኪዳን ወይ ድማ መርገምን ሓጢኣትን ሞትን ፍርድን ውድቀትን ኩነኔን ክስን ሰብ ክሰግር ክሳዕ ዘይክእል ግጥም ኣቢላ ዝዓጸወቶ ዓጻዊት ማዕጾ ቃል ተፈጸመ እትብል ቃል እያ። ሃሌሉያ። መድሓንየይ ዕዳ ሓጢኣተይ ከፊሉ ኣብቲ መስቀል ስለ ዝፈጸሞ፣ ዕዳ ሓጢኣትካ ተኸፊሉ ተፈጺሙ ኢሉ ኣውጁለይ። ስብሓት ንዘለኣለም ንስሙ ይኹን። መድሓንየይ እቲ ኣብ ብሉይ ኪዳን ትሕቲ ሞትን ፍርዲ ሞትን ክኸውን ዓጺዩኒ ዝነበረ፣ ቀሲቡኒ ዝነበረ ኣደራዕ፣ ኣደራዕ ሞት፣ ፍርዲ፣ ፍርዲ ሞት፣ መቕጻዕቲ፣ መቕጻዕቲ ሞት ኮይኑ ኣብ ዝባነይ ጸቒጡ ሒዙኒ ዝነበረ፣ ቅንዕ ከይብል ገይሩኒ ዝነበረ መርገም ኣብቲ መስቀል ተፈጸመ። ዓዲገካ እየ፣ ተሻይጠካ እየ ኢሉ የሱስ ክርስቶስ በረኸት ኣብርሃም ንኣህዛብ ምእንቲ ክኸውን ኣብ ዕጨይቲ ዝስቀል ዘበለ ርጉም እዩ ተባሂሉ ተጻሒፉ ኣሎ እሞ፣ ክርስቶስ ኣብ ክንዳና መርገም ኮይኑ ካብ መርገም ሕጊ ተሻየጠና ይብል ቃል እግዚኣብሔር። ገላትያ ሳልሳይ ምዕራፍ ፍቕዲ 13። ክብሪ ንኣምላኽ ይኹን። ስለዚ መድሓንየይ እቲ ናይ መሸጣ ዋጋ፣ እቲ ናይ ለውጢ ዋጋ፣ ዋጋ ህይወቱ ነፍሱ ከፊሉ ኣብ መስቀል ስለ ዝወድኦ፣ ሕጋዊ ዝኾነ ናይ ምሽያጥ መስርሕ ስለ ዝገበረ፣ ብሕጊ፣ ሕጊ ይኸሰና ነይሩ። ብሕጊ ድማ እቲ ክኽፈል ዝግብኦ ጠለባት ዋጋ ናይ ሓጢኣት፣ ዋጋ መርገም፣ ዋጋ ሞት፣ ዋጋ ፍርዲ፣ ውድቀት ኣዳም ከፊሉ ስለ ዝወድአ፣ ኣብታ መወዳእታ ማሕተም ፌርማ ተፈጸመ። ዕዳኻ ተኸፊሉ ተፈጸመ። ሓጢኣትካ ተኸፊሉ ተፈጸመ። መርገምካ ተኸፊሉ ተፈጸመ። ንስኻ ሕጂ ዕዱግ ኢኻ። ንስኺ ዕድግቲ ኢኺ። ንስኻትኩም ዕዱጋት ኢኹም። በረኸት ኣብርሃም ክትወርሱ ካብ መርገም ኣዳምን ሞቱን ወጺእኩም ናብ በረኸት ኣብርሃም ኣእቲኹም ኣለኹም ዝብል ኣዋጅ ተፈጸመ ብዝብል ማዕጾ ዓጺልና። ሃሌሉያ። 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 ኣሜን፣ ኣሜን፣ ኣሜን። የሱስ ክርስቶስ ጎይታ እዩ። ኣሜን ንበጃነቱ፣ ኣሜን ንዕቤት ስልጣኑ፣ ኣሜን ንኹሉ ከኣልነቱ፣ ኣሜን ንጎይትነቱ፣ ኣሜን ንጉስነቱ፣ ኣሜን ንኣምላኽነቱ፣ ኣሜን ንንጉስነቱ። መድሓንየይ ኣብቲ መስቀል ተፈጸመ በለ እዩ ዝብል መጽሓፍ ቅዱስ። ወንጌል ዮሃንስ 19 ፍቕዲ 30 ትረኽብዎ እዚ ቃል እዚ። ኣይትረስዑ፣ ቃል እግዚኣብሔር ምስቲ ቃል እግዚኣብሔር ዝምህረሉ ነገር እናተሰማማዕና በቲ ቃል ኣምላኽ ዝምህረሉ ሓቂ ኢና ክንከይድ ዝግባኣና። ስለዚ ኣብቲ ቃል ክትርእዩ ከለኹም ተፈጸመ ጥራሕ ኣይበለን፣ ተፈጸመ በለ ይብለና። እታ በለ ትብል ቃል የሱስ ክርስቶስ ከም ዝበሎ እቲ ቃል ከም ዝኣወጆ ዮሃንስ ምምስካሩ እያ ተርእየና። እታ በለ ትብል ቃል ኣብቲ ቋንቋ እብራይስጢ ክንሪኣ ከለና ኣማር ዝብል ቃል ወይ ድምፂ ኣለዋ። እዚ እንታይ ማለት እዩ? ኣማር ክብል ከሎ ኣወጀ፣ ኣፍኣመ፣ ኣስመዐ፣ ኣውከዐ ዝብል ቃል የስምዓና። ክብሪ ንኣምላኽ ይኹን። በለ ከም ተራ ሰብ ዝዛረቦ ዘረባ ጥራሕ ኣይኮነን። ነገር ግን የሱስ ክርስቶስ በለ ክብል ከሎ ልክዕ ምስቲ ኣብ ዘፍጥረት ቀዳማይ ምዕራፍ ተጻሒፉ ዘሎ ሰማይን ምድርን ክፈጥር ከሎ እግዚኣብሔር ብርሃን ይኹን በለ ዝብል ቃል ሓደ እዩ። እዚ ሕጂ ጎይታ ዝዛረቦ ዘሎ። እምበኣር ኣብቲ ዘፍጥረት በለ ክብል ከሎ በቲ ቃል እቲ ምስ በለ ኮነ ይብለና መዝሙር 33። በለ ኮነ ድማ፣ ንሱ ኣዘዘ ቆመ ኸኣ ይብለና። ስለዚ እቲ ምባሉ ምኽዋን ዘምጽእ ምባል፣ እቲ ምባሉ ምእዛዝን ምቕዋምን ዘምጽእ ቃል፣ ምእዋጅ ዘምጽእ ቃል እዩ። ስለዚ እዚ ኣማር ዝብል ቃል ክንሪኦ ከለና ኣውሰአ፣ ተዛረበ፣ መለሰ፣ ነገረ፣ ኣፍለጠ፣ ኣዘዘ፣ በየነ፣ ፈረደ፣ ኣወጀ፣ ኣተስፈወ፣ ኪዳን ኣተወ፣ መሓለ፣ ፍቓዱ ገለጸ፣ ድላዩ ነገረ፣ ሓሳብ ልቡ ኣፍሰሰ፣ ውሳኔኡ ወይ ከዓ ደይኑ ኣፍለጠ ዝብሉ ኣምራት የስምዓና። ስለዚ እዚ ንጉሳዊ ኣዋጅ እዩ። እዚ ሓደ ልዑል ትእዛዝ እዩ። ጥራሕ ቃላት ካብ ኣፍ ምውፃእ ዘይኮነሲ ምኽዋንን ምትግባርን ዘምጽእ ቃል እዩ። ስለዚ እምበኣር ከምቲ ኣብ ዘፍጥረት ንሱ ምስ በለ፣ ማለት ብርሃን ይኹን ምስ በለ ብርሃን ከኣ ኮነ ዝብለና ቃል እግዚኣብሔር፣ ኣብዚ ከኣ ተፈጸመ ምስ በለ የሱስ ክርስቶስ ፍጻሜ ረኸበ። ሃሌሉያ። ስምዑኒ ብሩኻት፣ በለ ክብል ከሎ ኣብ ዘፍጥረት ብርሃን ኮይኑ፣ በለ ክብል ከሎ እተን ሽዱሽተ መዓልቲ ዝፈጠሮ ፍጥረታት ከምቲ ዝበሎ እናወፁ እናተፈጥሩ ተራእዮም። ንኣብነት ኣቑፅልትን ዕምባባታትን ፍረታትን ኣእዋምን ወፁ ብለና መጽሓፍ ቅዱስ ምስ ተዛረበ። ሃሌሉያ። እምበኣር እዛ ሕጂ ንሪኣ ዘለና ግእዝቲ ዓለም ዝረአ ዝርምሰስ ዓበይቲ ነገራት ዘለዋ ዓለም ካብ ዘይምህላው ጸዊዑ ይምጽእዋ። ቃሉ ምስ ተዛረበ፣ ቃሉ ምስ ወፀ ህልውነት ካብ ዘይምህላው ጸዊዑ ናብ ህልውና ምጽእዎም። ዓይንና ዝሪኦ፣ ኢድና ዝረምሶ፣ ኣእዛንና ዝሰምዖ ገዚፍ ነገር ስለ ዝኾነ ነዚ ብዘይ ዝኾነ ይኹን ምምታእ ክንቅበሎ ንኽእል። ልክዕ ከምኡ ድማ ተፈጸመ ምስ በለ እቶም ብዓይንትና ክንሪኦም ዘይንኽእል፣ ምናልባት በእዳውና ክንረምሶ ዘይንኽእል ፍጻመታት ኣብ መንፈሳዊ ህይወት ሰብ ግና መጺኦም። ንሱ ሳላ ተፈጸመ ዝበለ ዕዳ ሓጢኣትካ ተኸፊሉ ስለ ተፈጸመ ኢኻ ሎሚ ኣባ ኣቦ ዝብል መንፈስ ውልድነት ረኺብካ ዘለኻ። ዕዳ ሓጢኣትካ ተኸፊሉ ስለ ተፈጸመ ሓራ ስለ ዝኾንካ ኢኻ ኣብ ቅድሚ ኣምላኽ ክትቀውም ክኢልካ ዘለኻ። ስብሓት ንኣምላኽ ይኹን። እዛ ድምፂ እዚኣ ምስ ወፀት ነቲ ብዓይንና ክንሪኦ ዘይንኽእል መንፈሳዊ ክውንነታት ከተግህዶ ትኽእል ግና ግብራዊ ዝኾነ ዝጭበጥ ነገር ፈጺማ እያ ኣብቲ ምድሪ። እንታይ ፈጺማ? ኣብ ወንጌል ማቴዎስ ክትርእይዎ ከለኹም ብዓብዪ ድምፂ ጨደረ ምስ በለ ድሓር ዝኾኑ ተግባራት ይነግረና። እዛ ብዓብዪ ድምፂ ተጨደረ ትብል ቃል ነታ ወንጌል ዮሃንስ 19 ፍቕዲ 30 ተጻሒፋ ዘላ ተፈጸመ ትብል ቃል እተውስእ እያ። ኣብ ማቴዎስ ክትመጹ ከለኹም ግን ወንጌል ማቴዎስ እንታይ እዩ ዝብል? ብዓብዪ ድምፂ ጨደረ። እዛ ብዓብዪ ድምፂ ጨደረ ተፈጸመ ትብል ቃል ኢለኩም ኣለኹ። ልክዕ ንሱ ምስ ጨደረ ድማ እንታይ ተፈጺሙ? ተፈጸሙ ፍጻመታት ኣለዉ። እንታይ እዩ ተፈጺሙ? ወንጌል ማቴዎስ ምዕራፍ 27 ፍቕዲ 50ን 52 ከምዚ ይብል መጽሓፍ ቅዱስ፣ ኢየሱስ ከም ብሓድሽ ብዓብዪ ድምፂ ጨርሐ፣ ነፍሱ ድማ ወጸት። እንሆ መጋረጃ ቤተ መቕደስ ካብ ላዕሉ ክሳዕ ታሕቱ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ፣ መቓብራቱን ተኸፍቱ፣ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ። ሰሚዕኩሞ መጽሓፍ ቅዱስ ዝብሎ ዘሎ ቃል? እታ ጨደረ ዝብላ ዘሎ ማቴዎስ ተፈጸመ በለ ትብል ናይ ዮሃንስ ቃል እያ። ኢየሱስ መድሓንየይ እምበኣር ኣብ መስቀል ዕዳ ሓጢኣተይ ከፊሉ ምስ ፈጸሞ፣ መርገመይ ከፊሉ፣ ዋጋ መርገም ከፊሉ፣ ካብ ዕዳጋ መርገም ተሻይጡ ናብ በረኸት ኣብርሃም ዘእትወኒ ናይ መወዳእታ ቃል ትእዛዝ ኣዋጅ ምስ ኣወጀ፣ ሞተይ ሞይቱ ካብ ሞት ናብ ህይወት ምስ ኣሳገረኒ ወይ ከም ዘሳገረኒ ምስ ኣወጀ፣ ጸልማተይ ቀንጢጡ ብርሃን ይኹን ከም ዝበለ ካብ ጸልማት ናብ ብርሃን ከም ዘሳገረኒ ምስ ኣወጀ። ሃሌሉያ። ኣብዛ ምድሪ ብዘይ ኣምላኽ ነብር ንዝነበርኩ ንኣይ ብዘይ ኣምላኽ ካብ ምንባር ኣውፂኡ ናብ ደንበ ህያዋን ምስ ኣምላኽ ዓሪቑ ናብ ደንበ ህያዋን ከም ዘእተወኒ ምስ ኣወጀ፣ ናብ ማሕበር ቅዱሳን ከም ዘእተወኒ ምስ ኣወጀ፣ ኣካል ሰብነት ስጋኡ ከም ዝገበረኒ ምስ ኣወጀ፣ ድሕሪ እዚ ኣዋጅ እዚ ሰማይ ኣዋጁ ሰሚዕዎ። ሃሌሉያ። ንስኻ ስምዓዮ ኣይትስምዓዮ፣ ቅድሚኻ ግን ሰማይ ሰሚዕዎ። ኣዋጅ መድሓንየ ኢየሱስ ክርስቶስ ምድሪ ሰሚዓቶ፣ ግብረ መልሲ ድማ ሂባ። ሃሌሉያ። ሰማይ ምስ ሰምዑ እንታይ መሊሹ? ቀትሪ እዩ ነይሩ እቲ ግዜ። ከባቢ ሰዓት 3 ድሕሪ ቀትሪ ማለት እዩ። ሰዓት 3 ድሕሪ ቀትሪ ኣነን ንስኻትኩምን ከም እንፈልጦ ጥዋዕ ዝበለት ፀሓይ ኣላ። ምሉእ ብርሃን እዩ። ነገር ግን መጽሓፍ ቅዱስ መድሓንየይ ምስ ኣወጀ ድምፁ ሰሚዖም ሰማያት እንታይ ኮይኖም? ብርሃኖም ከሊኦም ጸልሚቶም ብለና መጽሓፍ ቅዱስ። ሃሌሉያ። ምድሪ ጸልመተ ይብለና። ምላሹ ሂቡ ግብረ መልሲ። ሰማይ ግብረ መልሲ ሂቡ። ስለዚ ፀሓዩ ብርሃኑ ምስ ከልአ ምድሪ ጸልሚታ። ስለዚ እምበኣር ብቐዳማይ ደረጃ ትርእይዎ ሰማይ ምላሽ ምሃቡ እዩ በቲ እዋን እቲ። ሰማይ ሰሚዑ መሊሹ። ሃሌሉያ። ድሕሪ እዚ ኸ ቤት መቕደስ ንዘመናት ተዓጽዩ ዝነበረ፣ ኣብ መንጎ ቅድስትን ቅድስተ ቅዱሳንን ተተኺሉ ዝነበረ መጋረጃ፣ ሙሴ ዝሰቐሎ ናይ ሕጊ መጋረጃ፣ መንጎ ቅድስትን ቅድስተ ቅዱሳን ምርኣይ ዝበሃል ታሪኽ ዘይነበረ ዘመን ተወዲኡ፣ ናብቲ ውሽጢ ሕልፍኚ፣ ናብታ ሰማያዊት መቕደስ ምእታው ከም ዝጀመርኩ፣ ከም ዝጀመርካ፣ ከም ዝጀመርኪ ንምግላጽ እቲ መጋረጃ ብኢድ ሰብ ከም ዘይተተንከፈ ንምሕባር ካብ ላዕሊ ኣመና በሪኽ እዩ፣ ካብ ላዕሉ ክሳዕ ታሕቱ ኣብ ክልተ ተተርተረ ይብለና መጽሓፍ ቅዱስ። ሃሌሉያ። መድሓንየይ ምእታው ምስ ኣወጀ፣ ምስ ኣምላኽ ዕርቂ ምስ ኣወጀ፣ ዕዳ ሓጢኣተይ ከም እተኸፍለ ምስ ኣወጀ፣ ምስ ነገረ፣ ምስ ኣበሰረ፣ ምስ ኣወጀለይ ፍጻመ ረኺቡ ነገርካ ምስ በለ፣ ሃሌሉያ፣ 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 ነገረይ ፍጻመ ረኺቡ፣ ከምቲ ዝበሎ ኮይኑ፣ በለ ኮነ ድማ፣ ኣዘዘ ቆመ ኸኣ ስለ ዝብል ቃል እግዚኣብሔር፣ ነገረይ ፍጻመ ረኺቡ፣ ህይወተይ ናብ ፍጻመ ሓሊፋ። ሃሌሉያ፣ እቶም ሰባት ተፈጸመ ስለ ዝበለ፣ ህይወተይ ናብ ፍጻመ ሓሊፋ፣ ናብ ቅድስተ ቅዱሳን ክትኣቱ ደገ ተራሕዩላ፣ ኣብ ክልተ ጋህ ኢሉ። ካልእ ግዜ ግደፍዎ ደገ መቕደስ ቅድስተ ቅዱሳን ምእታው ብቑሩብ ጨላቕ ግንጽል ኣቢልካ ምርኣይ ይፍቀድ ኣይነበረን። ይፍቀድ ኣይነበረን። ብጀካ ሊቀ ካህናት፣ ንሱ ድማ ሓንሳእ ኣብ ዓመት ራዕራዕ እናበለን እናፈርሐን ደም መስዋእቲ ሒዙ ምእታው እንተዘይኮይኑ፣ ካህን እኳ ክኣቱ ኣይክእልን እዩ። ነገር ግን ስብሓት ንኣምላኽ ይኹን፣ መድሓንየይ የሱስ ክርስቶስ ናብታ ናይ ሓቂ ናይ ሰማይ መቕደስ ክኣቱ ዝኽእል ሰብ ምዃነይ ኣዊጁለይ። ስለዚ መጋረጃ ቤት መቕደስ ኣብ ክልተ ተተርቲሩ፣ ጋህ ኢሉ ተኸፊቱ፣ እቶ ኢሉ ኣመርሒቡኒ። ስብሓት ንዘለኣለም ንስሙ ይኹን። የሱስ ክርስቶስ ጎይታ እዩ። ካልኣይ፣ መጋረጃ ቤት መቕደስ ምስ ተቐንጠጠ ወይ ድማ ምስ ተኸፍተ፣ ኣብ ክልተ ምስ ተመቐለ፣ እቶ ዝብል ምርሑብነት ምስ ተቐበልኩ፣ ድሕሪኡ ኸ እንታይ ኮይኑ? ተፈጸመ ኢሉ መድሓንየይ ምስ ኣወጀ፣ ድምፁ ሰሚዓ ምድሪ ኣንቀጥቀጠት ይብል ቃል እግዚኣብሔር። ምድሪ ኣንቀጥቀጠት። ሳልሳይ፣ ኣኻውሕ ተጨዱ። ራብዓይ፣ መቓብራት ተኸፍቱ። ሓምሳይ፣ ደቂሶም ዝነበሩ ስጋ ቅዱሳን ተበራበሩ፣ ተንስኡ ይብል። በየናይ ድምፂ? ተፈጸመ ብዝበለ ድምፂ። ሃሌሉያ። ምዉታት ካብ ማሕደሮም ተሲኦም፣ ኣብ ትሕቲ መርገምን ሞትን ተዓጽዮም፣ ኣብ ትሕቲ ፍርሃት ሞት ንዘመኖም ተዓጽዮም ዝነበሩ መቓብራት ተፈቲሖም፣ ተኸፊቶም፣ ምዉታት ድማ ካብ ማእሰርቲ መርገም ተፈቲሖም፣ ናጻ ኮይኖም ተንስኡ ይብለና መጽሓፍ ቅዱስ። ክርስቶስ ትንሳኤን ህይወተይን እዩ። የሱስ ይመስገን። እዚ እዩ ኮይኑ በታ ተፈጸመ ትብል ሓንቲ ቃል። ምድሪ እንቀጥቂጣ ዶ? እወ። ንምዉታት ኣፈንያቶም ዶ? እወ። መርገም ትፈንይዎም ዶ? እወ፣ ፈንይዎም። ሞት ነቶም ኣሲርዎም ዝነበረ ምዉታት ፈንይዎም ዶ? እወ፣ ፈንይዎም። ኤፌሶን 4ይ ምዕራፍ ድማ ተመልከቱ፣ ፍቕዲ 8። ንላዕሊ ደየበ፣ ምርኮ ድማ ማረኸ ይብል። እዚ ንላዕሊ ምድያቡ ንታሕቲ መዓሙቕ ምድሪ ምውራዱ ተዘይኮይኑስ እንታይ ማለት እዩ ብምባል፣ የሱስ ክርስቶስ ንላዕሊ ቅድሚ ምድያቡ፣ ምርኮ ሒዙ ቅድሚ ምድያቡ፣ ነቶም ምርኮ ተታሒዞምሉ፣ ጅሆ ኮይኖምሉ ኣብ ዝነበሩ፣ ኣብ ሞት፣ ኣብ ሲኦል፣ ኣብ መርገም፣ ኣብ ፍርድን ኣብ ኩነኔን ኣትዩ እዩ ኣውፂእዎም። ኩሎም ምዉታት ብሉይ ኪዳን ግዳያት ናይዚ ከምዚ ዝኣመሰለ ጅሆ ኮይኖም ተታሒዞም ዝነበሩ ጅሆታት እዮም ነይሮም። ስለዚ ጎይታይን መድሓንየይን የሱስ ክርስቶስ ተፈጸመ ምስ በለ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ፣ ዕብራውያን 2:14፣ ንሱ ድማ ዲያብሎስ ስዒርዎ። ሃሌሉያ። ራእይ 1:18፣ ሞይተ ነበርኩ፣ እንሆ ድማ ንዘለኣለም ኣለም ህያው እየ፣ መርሖ ሞትን ሲኦልን ከኣ ኣሎኒ ኢሉ ኣወጀ ምስ ተንስአ። ሃሌሉያ። ስለዚ ኩሎም ምዉታት ኣብ ትሕቲ ሲኦልን ገሃነምን ሰይጣንን ወይ ድማ ዲያብሎስን ኣብ ትሕቲ መርገምን ሞትን ተታሒዞም ዝነበሩ መድሓንየይ ብሞቱን ብትንሳኤኡን ኣውፂእዎም እዩ። ንኣኻ ኣውፂኡካ፣ ንኣኺ ኣውፂኡኪ፣ ንኣይ ኣውፂእኒ። ነቲ ቃለይ ዝሰምዖን በቲ ዝለኣኸኒ ዝኣምንን ከኣ ይብል ዮሃንስ 5:25። ንሱ ካብ ሞት ናብ ህይወት ተሳገረ። ሃሌሉያ። ስለዚ ካብ ሞት ናብ ህይወት ኣሳጊሩኒ። መርገም ሞት እዩ። ገመድ መርገም ሓይሊ ሞት ኮይኑ ንሰባት ኣሲሩ ሒዝዎም ነይሩ። መድሓንየይ ክንዳይ ሞይቱ ንመርገመይ ዋጋ ከፊሉ ካብ ዕዳጋ መርገም ምስ ተሻየጠኒ ግን ኣነ ተስኤ፣ ንስኻ ተሲእካ፣ ንስኺ ተሲእኪ፣ ተባራቢርና ነቒሕና። የሱስ ይመስገን። ድሕሪ እዚ እዛ ቃል እዚኣ ናይ መወዳእታ ናይ ክርስቶስ ኣብ ምድሪ ዝነበረሉ ዘመንን ታሪኽ ዘመን ብሉይ ኪዳን ዝዓጸወትን ማዕጾ ክትከውን ከላ፣ ድሕሪ እዚ ድማ ኣብ ሳልስቲ ተሲኡ የሱስ ክርስቶስ። ኣብ ሳልስቲ ምስ ተስአ ድማ ናይ ትንሳኤኡ ናይ መጀመርያ ሓንቲ ቃል ኣላ። ንሳ ኸኣ ሰላም ንኣኻትኩም ይኹን ትብል ቃል እያ። እዘን ክልተ ቃላት ዓበይቲ ትርጉም ዘለወን ቃላት እየን። መጀመርያ እታ ቀዳመይቲ ቃል ታሪኽ ዕዳ ሓጢኣትና ከፊላ ፈጺመዮ ኢላትና። ንስኻ ክትገብሮ ዘይከኣልካ ግብሪ ጽድቂ ፈጺመ፣ ኣብ ክንዳኻ ጽድቂ ፈጺመ ወዲአዮ ኢላ ኣውጃትልና፣ ተፈጸመ ኢላ። ስለዚ ክርስቶስ ጽድቀይ ኮይኑ ስለ ተገልጸ፣ እቲ ንሱ ዝገበሮ ግብሪ ኣብ ክንዳይ ስለ ዝገበሮ ኣነ ጸዲቐ። ሃሌሉያ። ድሕሪ እዚ ድማ ካብ ምዉታት ምስ ተንስአ፣ ድሕሪ መስቀል፣ ተቐድም ዝበልኩኹም ኣብዚ እዩ ዘሎ። እቲ መርገም መጺኡ ክሳብ እታ ፍጻሜ ተፈጸመ ዝብል ኣዋጅ ዝተኣወጀትላ ግዜ መጺኡ። ሽዑ ግን ተኸሪቱ፣ ተፈጸመ ብዝብል ቃል ተዓጽዩ፣ ተኸቲሩ፣ ተቖሪጹ፣ ደው ኢሉ፣ ኣባቲኹ ክቕጽል ኣይከኣለን። ነቲ መስቀልን ተፈጸመ ዝብል ቃልን ሓሊፍዎ ክኸይድ ኣይከኣለን። የሱስ ክርስቶስ ጐይታ እዩ። ሃሌሉያ። ድሕሪ እታ ፍጻሜ ዘፍኣመት ወይ ከዓ ዘበርሃወት ተፈጸመ ትብል ኣዋጅ፣ እዛ ኣዋጅ እዚኣ ማዕጾ እያ ኢልናያ ኣለና። ታሪኽ ብሉይ ኪዳን በታ ተፈጸመ ትብል ቃል ተዓጽዩ። ዕዳ ሓጢኣተይ ተኸፊሉ ተዓጽዩ። መርገመይ ተኸፊሉ ተዓጽዩ። ዘመን ብሉይ ኪዳን ብምሉኡ ተኸፊሉ ተዓጽዩ። ኣነ ክገብሮ ዘይከኣልኩ ጽድቂ ብክርስቶስ ተወዲኡ ተገይሩ። ጽድቂ ኣምላኽ ኣብ ክንዳይ ክርስቶስ ገይሩ ጻድቕ ኣቢሉኒ ተወዲኡ ተዓጽዩ። ታሪኽ ተዓጸወ። ስለ ዝኾነ እታ ቃል ተፈጸመ ትብል ቃል ማዕጾ ንብላ። ዘመን ብሉይ ኪዳንን ታሪኹን ዓጽያቶ እያ። ስብሓት ንኣምላኽ ይኹን። ድሕሪ እዚ እታ ካልኣይቲ ቃል፣ ድሕሪ ሳልስቲ ናይዚ ቃል እዚ ጐይታና የሱስ ካብ ምዉታት ምስ ተንስአ ሰላም ንኣኻትኩም ይኹን ኢልዎም ደቀ መዛሙርቱ ተኣኪቦም ከለዉ፣ ኣብታ ፈሪሆምላ ዝነበሩ ግዜን ገዛን ተዓጽዮም ከለዉ ስለ ዝመጸ፣ ብዙሓት ዝህብዋ ትርጉም ፈሪሆም ስለ ዝነበሩ ደቀ መዛሙርቱ ኣይትፍርሁ ማለት እዩ፣ ሰላም ንኣኻትኩም ይኹን ማለት ንኣታቶም ምጽንናዕ ምትብባዕ እዩ እዮም ዝብልዋ። ንኣንፊ መንገዱ እዚ ሓሳብ እዚ ክካተት ይኽእል እዩ፣ ግን መሰረታዊ ሓሳቡ እሱ ኣይኮነን። ሮሜ 5 ፍቕዲ 1 ክንምልከት ከለና፣ ብክርስቶስ ካብ ጸደቕና ምስ ኣምላኽ ብእምነት ደኣ፣ ብእምነት ካብ ጸደቕና ምስ ኣምላኽ ብክርስቶስ የሱስ ሰላም ይሃልወና እዩ ዝብል። ስለዚ ብእምነት ምስ ጸደቕና ምስ ኣምላኽ ሰላም ይሃልወና ማለት እንታይ ማለት እዩ? ብእምነት ስለ ዝጸደቕና ወይ ከዓ ጽድቂ ኣምላኽ ስለ ተቐበልና ምስ ኣምላኽ ዕርቂ፣ ሓድነት፣ ዝምድና፣ ቤተሰብነት ይሃልወና ወይ ኣሎና ዝብል የስምዓና። ስለዚ እቲ ሰላም ንኣኻትኩም ይኹን ዝብል ቃል ቤተሰብነት፣ ሓድነት፣ ዝምድና፣ ዕርቂ ምስ ኣምላኽ ምፍጻሙ እዩ ዘመልክተና። ምስ ተንስአ ካብ ምዉታት ዕዳ ዋጋ ሓጢኣትና ከፊሉ፣ ዋጋና ከም እተኸፍለ ካብ ምዉታት ተሲኡ ንኣቦ ደይቡ ኣርእይዎ፣ እዚ እቲ ዋጋ ምስ በሎ፣ ንወዱ ኣብ ልዕሊ ኩሉ ሽመትን ስልጣንን ስመ ዘበለ ስምን ኣርኢሱ፣ ንጉስን ጐይታን ገይሩ ብኣዋጅ እግዚኣብሔር ምስ ሸሞ፣ ጐይታና የሱስ ክርስቶስ ድማ ትንስእ ምስ በለ፣ ነቦ ጸብጻብ ሂቡ ምስ ተመልሰ፣ ናብ ኣቦ ደይበ ክቕድመኩም እየ ናብ ገሊላ ኢልወን ስለ ዝነበረ ነተን ኣንስቲ ነኒ ማርያም፣ ሽዑ ሽዑ መጺኡ ኣብታ ገዛ እዚ በሲርዎም፣ ሰላም ንኣኻትኩም ይኹን፣ ደጊም ዕርቂ ኢልዎም። ንምንታይ መስለኩም እዚ ቃል እዚ? ዲያብሎስ ተኸሳስ ኣሕዋት ቀደም ኣብ ብሉይ ኪዳን ከሳሲ ኮይኑ ኣብ ቅድሚ ኣምላኽ እዩ ዝቐውም ነይሩ። ንኣብነት ዘካርያስ ሳልሳይ ምዕራፍ ክትሪኡ ከለኹም ንኢያሱ ሊቀ ካህናት ክኸሶ ኣብ የማኑ ቆይሙ ነበረ ብለና መጽሓፍ ቅዱስ። ኣብ ቅድሚ እግዚኣብሔር ደው ኢሉ እዩ ዝኸስስ ነይሩ። ነገር ግን ድሕሪ ሞት የሱስ ክርስቶስ ሰይጣን ናብ ላዕሊ ናብ ኣምላኽ ኣብ ቅድሚ ኣምላኽ ደው ክብል ኣይክእልን እዩ። ኣብ ኢዮብ ክትርእይዎ ከለኹም ኣብ ቅድሚ ኣምላኽ ደው ኢሉ ክኸስስ ትርእይዎ። ኣብ ዘካርያስ ትርእይዎ ከለኹም ድማ ንኢያሱ ሊቀ ካህናት ድማ ክኸሶ ኣብ ቅድሚ ኣምላኽ ቆይሙ ነበረ ብልና መጽሓፍ ቅዱስ። ድሕሪ ሞት የሱስ ክርስቶስ፣ ድሕሪ መስቀል የሱስ ክርስቶስ ግን ኣብ የማን ኣምላኽ፣ ኣብ ቅድሚ ኣምላኽ ሰይጣን ክቐውም ዝኽእለሉ መንገዲ ተዓጽዩ። ምኽንያቱ ተፈጸመ ስለ ዝበለ። ሃሌሉያ። መገዲ ተዓጽይዎ ዲያብሎስ። ኣታ ክብሪ ንኣምላኽ ይኹን። ተረድኦ ሰብ እስኪ ንኣምላኽ ክብሪ ይሃቦ። እቲ ኸሳስየይ ኣብ ቅድሚ ኣምላኽ ቀሪቡ ከይከሰኒ መገዲ ተዓጽዩ በየናይ ክሓልፍ? ንኣይ መጋረጃ ቤት መቕደስ ተኸፊቱ ምእታው ኮይኑለይ። ኣነ ምስ ኣተኹ ብድሕረይ ግን ጸላኢ ደድሕረይ መጺኡ ከይከሰኒ፣ እዚ ዝኣደቡ፣ እዚ ዝግብሩ፣ እዚ ዝጠባዩ፣ እዚ ሓጢኣት ገይሩ፣ እቲ መርገም ኣለዎ፣ ናይ እንዳቦ፣ ናይ እንዳዓለቦ፣ እንዳባሓጎ፣ እንዳኖ፣ ናይ ዓልየት ኢሉ መታን ከይከሰኒ ተዓጽይዎ። በየናይ? በታ ማዕጾ። እንታይ ትብል ማዕጾ? ተፈጸመ። ዕድኡ ተኸፊሉ እዩ፣ ተፈጸመ። ሓጢኣቱ ተኸፊሉ እዩ፣ ተፈጸመ። ጽድቁ ተገይሩ እዩ፣ ተፈጸመ ኢሉ የሱስ ስለ ዝዓጸዎ፣ ዲያብሎስ ከይከሰኒ ኣብ ቅድሚ ኣምላኽ ከይቀውም ተዓጽዩ እዩ። ስለዚ ንዓ ኣብ ራእይ ዮሃንስ እንታይ ኢልዋ ኣሎ? እቲ ኸሳስ ኣሕዋትና ተደርበየ። ኣብ ሰማይ ሕጂ ክኣቱ ኣይክእልን እዩ። ኣብ ቅድሚ ኣምላኽ ክቐውም ኣይክእልን እዩ። ተደርብዩ ወዲቑ እዩ። ብዙሓት ቅዱሳን ግና ብግሩህ ልቦና እዚ ሓሳብ ኣምላኽ ስለ ዘይርድእዎ፣ እቲ ናይ ቀደም ሓጢኣት ምስ ገበርና ክለዓል ይኽእል እዩ፣ እቲ መርገም ናይ ወለዲ ክመጽእ ይኽእል እዩ፣ ኣይገድፍን እዩ፣ ኣይሰርርን እዩ ዝብልዎ ሰባት ኣለዉ። እዚ ባዕላዊ ዘረባ ተዘይኮይኑ ኣብ መጽሓፍ ቅዱስ ደሊኹም ኣይትረኽብዎን ኢኹም። ኣይተጻሕፈን ከምኡ። ነቶም ከምኡ ዝብልኹም ሕራይ በል፣ እዛ ትብላ ዘለኻሲ ናይ ወለዲ መርገም፣ ናይ ዓሌት መርገም፣ ናይ እንዳቦ መርገምሲ ሓጢኣት ምስ ገበርካስ ተመሊሱ ይመጽእ እዩ፣ ይገዝኣካ እዩ ዝብል ቃል ኣርእየኒ ካብ መጽሓፍ ቅዱስ፣ ካብ ሓድሽ ኪዳን በልዎም። ኣይረኽቡን እዮም። ስቕ ኢሎም እዮም ዝዛረቡ። ስለዚ እቶም ከምኡ ኢሎም ዝዛረቡ ሰባት ርእሶም ይኣድቡ፣ ናብ ቃል ኣምላኽን ናብ ልቦምን ይመለሱ። እቶም ከምኡ ስለ ዝበልኹም ትጃጅዉ ድማ ትብዑ፣ ኣይትጃጅዉ። እዚ ድምፂ እዚ ብኻልእ ዘረባ ክነግረኩም ድምፂ እቲ ክፉእ እዩ። መናውራ ምዝርጋሕ፣ ንሰባት ተስፋ ምቑራጽ፣ ዓቕሎም ከም ዘጽብቡ፣ ተስፋ ከም ዝቖርጹ፣ ከም ዝፈርሁ፣ ከይተኣማመኑ፣ መታን ብኣምላኽ ከም ዘይተኣማመኑ ምግባር ድምጺ እቲ ክፉእ እዩ። ብመን ይዘርብ ብዘየገድስ። ክፉእ ካብቶም ክፉኣት ይወጽእ ተጻሒፉ ኣሎ። ስለዚ ካብቲ ክፉእ ዝወጽእ ሓሳብ ስለ ዝኾነ ኒዮ በልዎ። ግረዝዎ፣ ካብ ከናፍርኩም ካብ ልሳንኩም ይገረዝ። ክርስቶስ ተፈጸመ ስለ ዝበለ፣ ክርስቶስ ምስ ፈጸሞ ካልእ ከምጽኦ ዝኽእል ሓይሊ የለን። እቲ ኸሳሲ ኣሕዋት ክኸስስ ኣይክእልን እዩ። ኣብ ኣምላኽ ኣይቀርብን እዩ። ኣብ ሕልናኻ ግና ክሲ ከምጽእ ይኽእል እዩ። ከምኡ እንተኾነ ሓጢኣት ኣይትግበሩ፣ ከይትገብሩ ጽሒፈልኩም ኣለኹ። ሓጢኣት እንተገበርኩም ግና ኢልና ኣሎ። ኣኺልኩም ኣይበለን መጽሓፍ ቅዱስ። ናብ መርገም ስድራ ቤትን ወለድን ክትምለሱ ኢኹም ኣይበለን መጽሓፍ ቅዱስ። እንታይ ደኣ ኢሉ? ኣብ የማን ኣምላኽ ጠበቓ ኣሎና። ስለዚ ጠበቓ ኣለኒ። ጠበቓ ኩሉ ሻብ ኣብ ጎኒ ክሱስ እዩ ዝቐውም። ዓቃብ ሕጊ ይኸስስ፣ ኣብ ጎኒ ኸሳሲ ኮይኑ ይቐውም። ስለዚ ዝኸሰኒ ዝነበረ ሕጊ ዲያብሎስ ነቲ ሕጊ እናልዓለ፣ ነቲ ዓቃብ ሕጊ ዝኾነ ንሙሴ ንሕጊ እናልዓለ ክኸሰኒ ጸኒሑ፣ ክርስቶስ የሱስ ግን ሰዓሪ ጠበቓ ኣብ ጎነይ ኮይኑ ኣይፋል፣ ንሱ ክገብሮ ዘይከኣለ ኩሉ ጽድቂ ኣነ ገይረዮ እየ ይብለኒ። ስለዚ ንስኻ ሓጢኣት ስለ ዝገበርኩ ኣኺልኒ እዩ ኢልካ ከይትፈርህ፣ ጽድቂ ዝገበረ የሱስ ክርስቶስ ጠበቓኻ ኮይኑ ኣብ የማን ኣምላኽ ኣብ ክንድኡ ኣነ ገይረሉ እየ ኢሉ ዝዛረበልካ ኣለካ። ሓጢኣት ኣለካ ኢሉ ናይ ኣቦ ናይ ኣባሓጎ ኢሉ ሰይጣን ከይከሰካ ኣይፋል፣ ዕዳ ሓጢኣቱ ኩሉ ደምሲሰዮ እየ፣ ንኽፍሊት ዋግኡ ድማ ደመይ ኣፍሲሰ ህይወተይ ቆሪሰ ሂበዮ እየ ኢሉ ኣብ የማን ኣምላኽ ዝጣበቐልካ ዝቖመልካ ክርስቶስ ኣሎካ። ሃሌሉያ። ኣሜን ዶ ክሰምዓካ? ኣሜን ዶ ክሰምዓካ ሓብተይከ? ኣሜን ዶ ክሰምዓኩም ህዝቢ እግዚኣብሔር? መጽሓፍ ቅዱስ ሓድሽ ኪዳን ዝምህረና ሓቂ እዚ እዩ። ኣብ የማን ኣምላኽ ጠበቓ እናሃለወና ቤት ፍርዲ እሞ ኺዱ ብሓሳብኩም ወይ ርኢኹም ተኾንኩም ቅድሚ ሕጂ ኩላትና ንፈልጦ ሓሳብ እዩ። እንተደይኮነ ዘይረኣኹም ዕድል ዘየጋጠመኩም እንተ ደኣ ኮይኑ ድማ ናይዚ ዓለም እዚ ናይዚ ንነብረሉ ዘለና ምዕራባዊ ዓለም ቤት ፍርዲ ኣብ ኢንተርነት ኣቲኹም ኣብ ዩቱብ ኣቲኹም ክትርእዩ ትኽእሉ ኢኹም። ኩሉ ሻብ ጠበቓ ኣሎ። ክዳን እተኸድነ ጥብቅና ዝቖመ ጠበቓ ኣሎ። ዓሚለይ እዚ ጉዳይ እዚ ኣይወዓሎን እናበለ ዝዛረብ ጠበቓ ናይዚ ምድሪ። እቲ ጠበቓ ሰማይ ግን ዓሚለይ ዘይኮነሲ ብደመይ እተዓደገ ገንዘበይ ኢሉ ይጣበቐልካ። ርስተይ ኢሉ ይጣበቐልካ። ጥሪተይ ኢሉ ይጣበቐልካ። ስለዚ ጥሪተይ እዚ ጉዳይ እዚ ኣይወዓሎን። ኣነ ክንድኡ እዚ ዋጋ እዚ ከፊለ ዓዲገዮ እየ። በረኸት ኣብርሃም መታን ክወርስ ካብ መርገም ሕጊ ተሻይጠ እየ ኢሉ ዝጣበቐልካ ጠበቓ ኣሎ። ንምንታይ ምዃኑ ኣይርድኣንን። ንደሓኖም ዘይኮነስ ንኽፉእ ናይ ጸላኢ ሓሳብ ወጊኖም ዝዛረቡ ዘለዉ ክሳዕ ዝመስሉ ከምዚ ኢልካ ቃል ኣምላኽ እናነገርካዮም፣ እወ ሕጊ ደኣ እሞ መርገም ሕጊ ደኣ እሞ ከም ተኸፍለ እኮ ንፈልጥ ኢና። እንታይ ደኣ እሞ ንዛረብ ዘለና መርገም ወለዲ ይብሉኻ። ዝገርም እኮ እዩ። ኣየናይ ዓቢ ሱር ኣየናይ እዩ? መርገም ጠንቆልቲ ዶ? መርገም ሕጊ። መርገም ወለዲ ዶ? መርገም ሕጊ። መርገም ዓሌታት ድዩ? መርገም ሕጊ። ዓሌታት እኮ ተኣኪቦም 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 ናብ ኣዳም እዮም ዝመፁ። ማይ ቤት በል፣ ዓሌት በል፣ ነገድ በል፣ ተጠቕሊሉ ናበይ ዝመፅእ? ናብ ሓደ ሰብኣይ፣ ናብ ኣዳም። ስለዚ እቲ ሱር ኣብኡ እዩ ዘሎ ብላዕሊ። ነቲ ሱር እንተ ደኣ ቆሪፅዎ፣ ሓደ ጉንድስ ካብ ሱሩ ቆሪፀ እየ ተዳኢለኩም፣ እወ ጉንዲ ደኣ ከም ተቆርፀ ፈልጥ እንደ ጨንፈር እየ ዝብል ዘለኹ እንተ ደኣ ኢልካኒ፣ ጎዲሉካ ኣሎ ኣተሓሳስባ ማለት እዩ። ጨንፈር እቲ ጉንዲ ምስ ወደቐ ወዲቑ እዩ፣ ተወዲኡ። ስለዚ ዝተረፈ መርገም የብልካን። ዝተረፈ መርገም የብልክን። ኣብ ህዝብና ሓደ ዘረባ ኣሎ፣ ፍርቂ ጎንኹም እግዚኣብሔር ይምሓርኩም ዝበሃል ዘረባ የለን ዝብል ዘረባ ሓቂ ዘረባ እዩ። ኣምላኽ ክምሕረካ ከሎ ፍርቂ ጎንኻ ኣሕውዩ፣ ፍርቂ ጎንኻ ድማ ትጽናሕ ኣይገድፋን እዩ። ምድሓን እግዚኣብሔር ምሉእ እዩ። ፈውሲ ኣምላኽ ፍጹም እዩ። ክርስቶስ ተፈጸመ እንተ ደኣ ኢሉ ነዝን ነዝን ፈጺመዮ ኣይበለን። ኣብ ብሉይ ኪዳን ብሕጊ ዝንጸግ ዝነበረ ደም ምንጻህ ወይ ማይ ምንጻህ ዝበሃል ንብዘሎ ናይቲ ቤት መቕደስ ኣቕሑ ስለ ዘየጽርዮ፣ ንገለ ክፋል ጥራሕ ስለ ዘጽሪ፣ ንገለ ክፋል ድማ ስለ ዘየጽርዮ፣ ኣስታት ኩሉ ብደም ይነጽህ ነበረ እዩ ዝብል ዕብራውያን ብዛዕባኡ ክዛረብ ከሎ። ብዙሓት እዛ ኣስታት ኩሉ ስለ ዘይፈልጥዋ ኣብ ገለገለ ጽሑፋት፣ ድርሰታት፣ ዘረባታት፣ ስብከታት፣ መዝሙራት ይጋገዩላ እዮም። ኣስታት ኩሉ ዝብል ኣብ ብሉይ ኪዳን እዩ። ሽሕ እኳ እቲ ቃል ኣብ ዕብራውያን ኣብ ሓድሽ ኪዳን ተጻሒፉ እንተሃለወ፣ ናይ ዕብራውያን ጸሓፊ ኣብ ብሉይ ኪዳን ብዛዕባ ዘሎ ዛንታ እናዘንተወ ዝጸሓፎ ደኣ እምበር ሓሳብ ሓድሽ ኪዳን ዘስምር ሓሳብ ኣይኮነን። ክትነቡ ከለኹም ኣስተውዒልኩም ንበቡ። ስለዚ ኣስታት ኩሉ ምጽራይ ደም ብሉይ ኪዳን፣ ማይ ምንጻህ ብሉይ ኪዳን ደኣ እምበር ሓይሊ ደም የሱስ ኣይኮነን። ሓይሊ ደም የሱስ ግን ኣብ ቀዳማይ ዮሃንስ ቀዳማይ ምዕራፍ ፍቕዲ 7 ክሳዕ 9 ተጻሒፉ ኣሎ። እንታይ ይብል? ደም ወዱ የሱስ ክርስቶስ ካብ ኩሉ ሓጢኣትና የንጽሃና እዩ ዝብል። እምበኣር ሕሰብ፣ ደም ወዲ ኣምላኽ የሱስ ክርስቶስ ካብ ኩሉ ሓጢኣትካ ኣንጺሁካ ምዃኑ ትኣምን ዲኻ? እቲ መልሲ እወ እንተ ደኣ ኮይኑ፣ ሓጢኣት ኣብ ዘይብሉ መርገም የለን። ስለዚ መርገም ከኣ ንጽህ እዩ። መርገም ኣብ ሓጢኣት እዩ ዘሎ። ሓጢኣት ኣብ ዘይብሉ መርገም ዘየለ እንተ ደኣ ኮይኑ፣ እሞ ኣነ ሓጢኣት ገይረ እንዴ እንተ ደኣ ኢልካኒ፣ ኣብ የማን ኣምላኽ ጠበቓ ኮይኑ ጽድቂ ገይረሉ እየ ክንዱ ኮይነ ኢሉ ይዛረበልካ ኣሎ። ሓጢኣት በብዝገበሮ ሰብ ዝኹነን ዝወድቕ ናብ ገሃነም ዝኸይድ ተዝኸውን ነይሩ፣ ዳዊት ከምዚ ኢሉ ኣሎ፣ "ጎይታየ፣ ኣበሳ ተጸባጸብካስ ኣብ ቅድሜኻ መን ክቐውም ይኽእል?" ኢልዎ ኣሎ። መን ይቐውም ኣብ ቅድሚ ኣምላኽ? ዋላ ሓደ። ቆሎ ጥጥቆ ዘረባ እናልዓልካ፣ ትማሊ ከምዚኣ ተዛሪበ ነይረ፣ ትማሊ ከምዚኣ ርእየ ነይረ፣ ትማሊ ከምዚኣ ገይረ ነይረ፣ ስለዚ እዚኣ ናይ ትማሊ መንገዲስ ገሃነም ክተእትወኒ እያ፣ ክተፍርደኒ እያ፣ ኣብ ምጽኣት ኣምላኽ ከይህሉ ክትገብረኒ እያ ትብል እንተ ደኣ ኾንካ፣ ንገዛእ ርእስኻ ብሓሳብ ጸላኢ ኣሲርካ ባዕልኻ ትጭነቕ ዘለኻ፣ ሓሳብ ኣምላኽ ሰላም እናበለ እንከሎ ባዕልኻ ሰላም ንገዛእ ርእስኻ ትኸልእ ዘለኻ ሰብ ኢኻ። ስለዚ ሎሚ ንኣኻ ሰላም ይኹን። ኣምላኽ ናይ ዘለኣለም ህይወት ክትረክብ እምበር ንቁጥዓ ኣይመደበካን። እቲ ከምኡ ዝኣመሰለ ምፍርራሕ ሓሳብ ዲያብሎስ፣ ሓሳብ ጸላኢ እዩ። ኣብ እምነት ከይትግስግስ፣ ፍንሕንሕ ከይትብል፣ ከይትተግህ፣ ከይትነቅሕ፣ ንኣምላኽ ከይተመስግን፣ ኣብ ኩሉ እዋን ኣብ ስቓይን ኣብ ምሽቑራርን ክትነብር ዝገብረካ ዲያብሎስ ጥራሕ እዩ። እዚ ኸኣ ሓሳብ ትኹፍ እዩ። ስለዚ ንዮ በሎ። እምበኣር ደም ወዱ የሱስ ክርስቶስ ካብ ኩሉ ሓጢኣት የንጽሃና ስለ ዝበለ ሓድሽ ኪዳን፣ ካብ ኩሉ ሓጢኣትካ ብደም የሱስ ክርስቶስ ነጺህካ ኢኻ። ንጹህ ዝኾነ ሰብ ከኣ ንጹህ እዩ። ንጴጥሮስ ክዛረቦ እንከሎ ከምዚ ኢልዎ ጎይታና የሱስ ኣብቲ ምግላጽ ራእይ፣ እንዳ ቀርኔሌዎስ ንምኻድ ከተባብዖ እንከሎ ማለት እዩ። ኣብ ኣእምሮ ጳውሎስ፣ ይቕሬታ፣ ጴጥሮስ፣ ከምኡ ኸኣ ኣብ ኩሎም ኣይሁድ በቲ እዋን ዝነበረ ሓሳብ፣ ኣህዛብ መማቕልቲ ሓደ ስጋ ብክርስቶስ ክኾኑ ይኽእሉ እዮም ዝብል ኣይነበረን። ኣህዛብ ኩኑናት እዮም፣ ኣህዛብ ጽዩፋት እዮም፣ ኣህዛብ ምስ ኣምላኽ ርክብ የብሎምን ዝብል ኣረኣእያ እዩ ነይርዎም። እዚ ምርዳእ እዚ ካብ ጴጥሮስ ክፍሕቆ ክደሊ ከሎ፣ ኣምላኽ ኣርባዕተ ዝመኣዝኑ እተኣስረ ጨርቂ ካብ ሰማይ ኣርእዩ፣ ብዙሕ ኣብ ምድሪ ዘለዉ ድማ ንጹሃትን ዘይንጹሃትን እንስሳ ኣርእዩ፣ ሓሪድካ ብላዕ ኢልዎ። ተቓል ትፈልጥዎ ስለ ዝኾንኩም ኣብ ታሪኽ ክኸይድ ኣይደልን። እታ ክብላ ዝደለኹ ኣብኡ ግና እዚ እዩ። ነቲ ኣምላኽ ዘንጽሆ፣ ነቲ ኣምላኽ ዝቐደሶ ሰብ ኣየርክሶ ኢሉ። ንጴጥሮስ ብዛዕባ እቲ ዝብላዕ ነገር፣ ብዛዕባ እንዳ ቆርኔሌዎስ ክዛረብ እንከሎ፣ ሎሚ ግን ኣነ ንኣኻ ይዛረበካ ዘለኹ። ህይወትካ ኣምላኽ ዝቐደሳ ስለ ዝኾነ፣ ንስኻ ርኹስ እየ ኢልካ ንርእስኻ ኣይተርክሶ። እዚ ሓሳብ ትኹፍ እዩ። ምኽንያቱ መጽሓፍ ቅዱስ ደም ወዱ የሱስ ክርስቶስ ካብ ኩሉ ሓጢኣትና የንጽሃና ስለ ዝበለ፣ ሓጢኣት ገይረ እሞ እየ ትብል እንተ ደኣ ኾንካ፣ ክትፈርህን ክትሽቑረርን መንግስቲ ኣምላኽ ኣይወርስን እየ ኢልካ ርእስኻ ክትኩንን ዘይኮነሲ፣ ንስሓ ኣብ ምእታው ወይ ድማ ኑዛዜ ብምቕራብ ኣብ ቅድሚ ኣምላኽ ካብ ሓጢኣትካ ተመለስ። ምንጻህ ናይ እቲ ደም ድማ ጠበቓ ኣዊጅልካ ኣሎ። በቃ ምምላስ ጥራሕ እዩ ዘድልየካ። ካብዚ ዝሓለፈ ግን ካብ ትኹፍ እዩ። ንርእስኻን ንኻልኦትን ምኹናን ካብ ትኹፍ እዩ። ንሰባት እዚ ዝኣደቡ፣ እዚ ዝግብሩ፣ እዚ ከምዚ ገይሩ፣ ዘይንፈልጦ መዓስ ኮይንና፣ ዘይንፈልጣ መዓስ ኮይንና ክትብል ንኣኻ እተዋህበ ኣይኮነን፣ ናይ ትኹፍ ቋንቋ እዩ። ከሳሲ እቲ ክፉእ እዩ፣ ተደርብዩኻ እዩ። ስለዚ ንማንም ኣይትኽሰስ፣ ንርእስኻ እውን። ከምቲ ንርእስኻ ንኣሕዋትካ ኸኣ። መርገም ኣለና ኢልካ ሓዊስካ ምስ ካልኦት ኣይትዛረብ። ይትረፍቶም ካልኦት ብዛዕባኦም ዘይትፈልጦ፣ ብዛዕባ ርእስኻ እኳ ብግቡእ ፍልጠት ዘይብልካ ሰብ ስለ ዝኾንካ የብልካን እብለካ ኣለኹ። ኣነ ስለ ዝበልኩኻ ደይኮነስ ቃሉ ከምኡ ስለ ዝበለ። ሓጢኣት ኣብ ዘይብሉ መርገም የለን። ሓጢኣትካ ብደም የሱስ ተሰርዩ ምዃኑ ትኣምን እንተኾንካ፣ መርገምካ ድማ ምስኡ ከይዱ እዩ። ሓጢኣት ከይዱ እናበልካስ መርገም ኣለኒ ምባልካ ግን ምስ ምንታይ ክቑጸር ይከኣል? ምስ ምስትውዓል ኣይቁጸርን እዩ። ምስ ጥበብ ኣይቁጸርን እዩ። ምስ ብስለት ኣይቁጸርን እዩ። ብስለት ኣይኮነን እዚ። ዕሸልነት ጥራይ እዩ። ቃሉ ዘይምርዳእ እዩ። ከም ዝግባኣካ ሓሳብ እግዚኣብሔር ዘይምፍላጥ ጥራይ እዩ። ካብዚ ሓሊፍና ካልእ ቋንቋ ክንህቦ ኣይንኽእልን ኢና። ስለዚ ቆልዓ ነበርኩ ኢሉ ኣሎ ጳውሎስ፣ ከም ቆልዓ ሓሰብኩ፣ ከም ቆልዓ ድማ ተዛረብኩ። ሰብኣይ ምስ ኮንኩ ግና ነገር ቆልዓ ሓደግኩ ስለ ዝብል፣ ሕጂ ናብ ሰብኣይነት ደይብ፣ ናብ ብጽሕና ደይብ፣ ነገር ቆልዓ ንሕደጎ። እናወሰኽና ንኺድ። ናብ ምልኣት ብጽሕና ክርስቶስ ንደይብ፣ ንዕበ እዩ ዝብለና መጽሓፍ ቅዱስ። ንዕበ። ብምርዳእና ንዕበ፣ ብምስትውዓልና ንዕበ፣ በእምሮና ንዕበ፣ በተሓሳስባናን ኣረኣእያናን ንዕበ። ኣብ ዘመን ብሉይ ኪዳን ዝነበረ ታሪኽ እናደገምና፣ ጸማም ስያ ሓደ ደርፉ ከም ዝበሃል፣ ብሉይ እናደገምና ብሉይ ህይወት ኣይንንበር። ኣብ ሓድሽ ኪዳን ከም ዘለዉ ሰባት ሓሳብ ሓድሽ ኪዳን ንሓዝ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ስለዚ እዚ ሓሳብ እዚ ክንብገስ ከለና መእተዊ ሓሳብና ዝነበብኩልኩም ቃል እንታይ እዩ ነይሩ? ንስኻትኩም ግና፣ ንስኻትኩም ግና እንታይ? ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ስለዚ እምበኣር ብሩኻት ኣሕዋተይ፣ ንስኻትኩም ግና ክብል እንከሎ ካብ ካልእ ይፈልየና ኣሎ ማለት እዩ። እቶም ብክርስቶስ ዝደሓኑ ህዝቢ ማለት እዩ። ስለዚ ኣብ ዝሓለፈ ቀዳማይን ካልኣይን ርኢና ነርና። ሎሚ ንሪኦ ዘለና ሳልሳይ ምህሮ እዩ። ቀዳማይ ምህሮ እንታይ ኢና ርኢና ነርና? መን እዩ እቲ ብሩኽ ዝብል ቃል? እቲ ብመልክዕን ምስልን ኣምላኽ ዝተፈጥረ ሰብ። ካልኣይቲ ምህሮ ድማ መን እዩ እቲ ብሩኽ ዝብል ቃል? ወይ ንመን እዮም እቶም ብሩኻት ዝብል ቃል? እቲ ብዳግም ልደት ረኺቡ፣ ዳግም ልደት ረኺቡ ሓድሽ ፍጥረት ዝኾነ ህዝቢ ንሱ እዩ እቲ ብሩኽ ኢልና ነርና። ሎሚ ንሪኦ ዘለና ካብ መጀመርያ ዝነበብኩልኩም ጥቕሲ ድማ እንታይ እዩ ዘርእየና? ሳልሳይ ነጥብና መን እዩ እቲ ብሩኽ ዝብል ቃል? ዝደሓነ ህዝቢ። ስለዚ ንስኻ ዝደሓንካ ህዝቢ ስለ ዝኾንካ ሕሩይ ወለዶ ኢኻ ብለካ መጽሓፍ ቅዱስ። ቅዱስ ህዝቢ ኢኻ ብለካ መጽሓፍ ቅዱስ። ጥሪት ኣምላኽ ዝኾነ ህዝቢ ኢኻ ብለካ መጽሓፍ ቅዱስ። ስለዚ እቲ ዝደሓነ ህዝቢ ብሩኽ እዩ፣ መርገም የብሉን፣ ርጉም ኣይኮነን። ዘዳግም 33 ፍቕዲ 9። ይቕረታ፣ ፍቕዲ 29። ዘዳግም 33 ፍቕዲ 29። ዎ እስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ? ዋልታ ሓገዝካ ንሱ ድማ ሴፍ ሓበንካ እዩ። ሃሌሉያ። ጸላእትኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ ይብል ቃል እግዚኣብሔር። ክብሪ ንኣምላኽ ይኹን። ረኣይዎ፣ እዚ ዝደሓነ ህዝቢ መጀመርያ ጴጥሮስ እንታይ ኢልዎ? ሕሩይ ወለዶ ናይ መንግስቲ ክህነት ኢኻ ኢልዎ። ንመንግስቲ ክህነት ክኸውን እተሓርየ፣ እተመርጸ፣ ልሉይ ወለዶ ኢኻ ኢልዎ። ሓረስቶት ጠይቕዎም፣ ዘርኢ ክዘርኡ እንከለዉ ኩሉ ዘርኢ ኣይኮነን ዘርኢ ዝዘርእዎ። ንዘርኢ ዝኸውን ፍሉይ እኽሊ ኣሎ። የቐምጥዎ እዮም። ዘርኦም ኣይበልዑን እዮም ወይ ኣይሸጡን እዮም። ፍሉይ እኽሊ ንዘርኢ ተባሂሉ ዝሽየጥ እኽሊ ኣሎ። ንዘርኢ ተባሂሉ ተጎሊሉ ዝቕመጥ እኽሊ ኣሎ። ስለዚ ንስኻ ድማ ሕሩይ ወለዶ ናይ መንግስቲ ክህነት ክትከውን እተሓረኻ ወይ ከዓ ንፍሉይ ነገር እተመረጽካ ምሩጽ ህዝቢ ኢኻ። እተጎለ ህዝቢ፣ እተሓርየ ህዝቢ ኢኻ። ስብሓት ንኣምላኽ ይኹን። ካልኣይ ቅዱስ ህዝቢ ኢኻ ይብል። ስለዚ ቅዱስ እንተ ደኣ ኢሉ ሓጥእ ክንብል ኣይንኽእል ኢና ብጎኑ፣ ወይ ኩኑን ክንብል ኣይንኽእል ኢና፣ ወይ ድማ ርጉም ክንብል ኣይንኽእልን ኢና። ጥሪት ኣምላኽ ዝኾነ ህዝቢ ኢልዎ። ሰለስተ ነገር፣ ሕሩይ ወለዶ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ። ሃሌሉያ። እምበኣር ክውከሰኩም፣ እዚ ቃል እዚ ንኣይን ንኣኻትኩምን ይምልከተና ድዩ? ቅዱስ ህዝቢ ዲኻ? ህዝቢ ኣምላኽ፣ ጥሪት ኣምላኽ ዝኾነ ህዝቢ ዲኻ? ኦ ህዝቢ ኣምላኽ፣ ሕሩይ ወለዶ ናይ መንግስቲ ክህነት ዲኻ? ራእይ ዮሃንስ ክንሪኦ ከለና እዚ ቃል እዚ ንኣምላኽ ክኾኑ መንግስትን ክህነትን ክኾኑ ብደሙ ዓደጎም እዩ ዝብለና። ስለዚ ደም የሱስ ተሻየጠና፣ ንዕኡ መንግስትን ካህናትን ክንኮኖ እዩ። ንዕኡ ሕሩይ ህዝቢ ክንኮኖ፣ ቅዱስ ህዝቢ ክንኮኖ እዩ ተሻይጡና ደም የሱስ ክርስቶስ። ስለዚ ብደሙ ነጺህና ቅዱስ ህዝቢ ኢና ኢልና ንኣምን እንተ ደኣ ኮይንና፣ ኣብ ተዛማዲ ግዜ መርገም ኣሎና ክንብል ኣይንኽእልን ኢና። ምኽንያቱ ደም የሱስ ክርስቶስን ሞት የሱስ ክርስቶስን ካብ መርገም ተሻይጡ ኣውፂኡና፣ ናብ በረኸት ኣብርሃም ከዓ ኣእትዩና እዩ ዝብል መጽሓፍ ቅዱስ። ክልተ እግሪ ኣለኒ ኢልካሲ ኣብ ክልተ ኦም ኣይሕኮርን እዩ ከም ዝበሃል፣ ኣነ ንስኻትኩም መጽሓፍ ቅዱስ በረኸት ኣብርሃም ክትወርሱ ካብ መርገም ተገዚእኩም፣ ተዓዲግኩም፣ ወፂኹም ኣብ በረኸት ኣብርሃም ኣቲኹም ኢኹም እናበለና እንከሎ፣ ቅዱስ ህዝቢ፣ ጥሪት ህዝቢ፣ ብኣምላኽ ዝደሓነ ህዝቢ ኢኹም እናበለና እንከሎ፣ ካልኣይ እግሪ ስለ ዘለና ኣብቲ ሓደ እግሪ ከዓ ኣብ መርገም ረጊፀ ኣለኹ ክንብል ኣይንኽእልን ኢና። ኣይከኣልን እዩ። ኣብ ክልተ ቦታ ክኸውን ኣይንኽእልን ኢና። ሓደ ሰብ ኣብ ሓደ ቦታ ጥራይ ክኸውን ዝኽእል። ወይ ኣይደሓንኩን ኢልካ እመን፣ መርገም ኣለካ ክንብለካ፣ ወይ ኣለኒ ስለ ዝበልካ ክንኣምነካ፣ ወይ ከዓ ድሑን እየ እናበልካ መርገም ወለዲ ግን ኣለኒ ክትብል ከለኻ ዘረባ ቆልዓ ጥራሕ እዩ እዚ ክንብሎ ንኽእል። ዘይብሱል ሰብ ዝዛረቦ ዘረባ ጥራሕ እዩ ክንብሎ ንኽእል። መጽሓፍ ቅዱስ ስለ ዘይበሎ፣ ሓድሽ ኪዳን ስለ ዘየርግጸልና፣ መርገም የብልካን ኢልና ነተባብዓካ ኣለና። እቲ ሓቂ ንነግረካ ኣለና። ስብሓት ንኣምላኽ ይኹን። ዎ እስራኤል ብፁዕ ኢኻ፣ ብፁዕ ኢኻ ማለት ብሩኽ ኢኻ ማለት እዩ። ምኽንያቱ ብእግዚኣብሔር ዝደሓነ ህዝቢ መን እዩ ኸማኻ? ሃሌሉያ። ኦ ማሕበር ጎይታና የሱስ ክርስቶስ ብፅእቲ ኢኺ እብል ኣለኹ። ምኽንያቱ ብኣምላኽ ዝደሓነ ህዝቢ፣ እግዚኣብሔር ዝተዓርቆ ህዝቢ፣ ብሞት የሱስ ክርስቶስ ዝተዓደገ ህዝቢ ብዘይካኺ መን እዩ? ብዘይካ ማሕበር የሱስ መን እዩ? እስከ ንገሩኒ፣ መን ኣሎ ኣምላኽ ማሕበረይ ዝበሎ ብዘይካ እታ ብገዛእ ደሙ እተጠርየት ማሕበር? ብገንዘብ ደሙ፣ ብዋጋ ደሙ እተዓደገት፣ ብገዛእ ደሙ ዝዓደጋ ማሕበር ካብ ኮነት፣ እዚ ደም እዚ ድማ ምሉእ ምንጻህን ምቕዳስን ዘምጽአ ደም ደኣ እምበር ፍርቃ ፍርቂ ጎደሎ ዝገበረ ደም ኣይኮነን። ምኽንያቱ ደም ብሉይ ኪዳን ኣይኮነን። ብኡ ዝሰመርኩ ፍትው ወደይ ኢሉ ኣቦ ዝመስከረሉ ስምረት ኣምላኽ ዘርኣየ መስዋእቲ እዩ ኣቕሪቡ ኢየሱስ ክርስቶስ። ደሙ ስምረት ኣምላኽ ኣለዎ። መድሓኑ ስምረት ኣምላኽ ኣለዎ። ስለዚ ድሒነ እየ እንተ ደኣ ኢልካኒ፣ ኣብ ተዛማዲ ግዜ መርገም ኣለኒ ክትብል ኣይትኽእልን ኢኻ። ካብኡ ተረፈ ነቲ ንምድሓንካ እተኸዓወ ክቡር ደም የሱስ ክርስቶስ ብቕዓቱ ተጉድሎን ተነኣእሶን ኣለኻ። ሕሰብ። ስለዚ ኸዓ ሓደ ወስን። ድሒነ እየ፣ መርገም የብለይን፣ ወይ ድማ ምድሓን ኣምላኽ ኣይተቐበልኩን፣ ገና ኣብ መርገመ ይነብር ኣለኹ። እዚ እንተ ደኣ ኮይኑ እቲ ዘረባኻ፣ ሎሚ ንየሱስ ክርስቶስ ጎይታን ኣምላኽን ጌርካ ተቐበሎ፣ ብንስሓ ናብ ኣምላኽ ተመለስ። ምድሓን ካብቲ ደም ክትረክብ፣ ሽዑ ምሉእ ምንጻህ ክትረክብ ኢኻ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ማሕበሩ ግና ብሓፈሻ ክዛረብ፣ ብደም እቲ ገንሸል እተዓደገት፣ ብደም እቲ ገንሸል ዝነጽሀት ቅድስትን ክብርትን ንጽህትን እያ። ርስሓት ይብል መጽሓፍ ቅዱስ፣ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቕውማ ኢሉ ርእሱ በጃኣ ሃበ እዩ ዝብል። ስለዚ ማሕበር የሱስ ክርስቶስ ርስሓት የብላን። ማሕበር የሱስ ክርስቶስ ዕጣር የብላን። ማሕበር የሱስ ክርስቶስ ገለ ነዚ ዝመስል የብላን። ማሕበር የሱስ ክርስቶስ ብዘይ መንቅብ እያ። ማሕበር የሱስ ክርስቶስ ቅድስቲ እያ። ሃሌሉያ። ምኽንያቱ መንቅብን ኣበርን ዘይብሉ ደም ስለ እተኸፍለላ፣ ብንጹህ ደም ስለ እተዓደገትን ስለ እተሓጽበትን እታ ማሕበር ንጽህቲ እያ። ንስኻ ኣባል እዛ ማሕበር የሱስ ክርስቶስ፣ ኣካል ሰብነት ስጋ የሱስ ክርስቶስ እንተ ደኣ ኾንካ፣ ስጋ የሱስ ክርስቶስ ኩነኔ የብሉን። ኣካል ሰብነት ስጋ የሱስ ምዃንካ ትኣምን እንተ ደኣ ኾንካ፣ ኣብ ስጋ የሱስ ክርስቶስ መርገም የለን፣ ሓጢኣት የለን፣ ሞት የለን፣ ኩነኔ የልቦን። ሃሌሉያ። ስጋኡ ቅዱስ እዩ፣ ስጋኡ ንጹህ እዩ፣ ስጋኡ ክቡር እዩ። እዚ ስጋ እዚ ኸዓ ማሕበሩ እያ። እዛ ማሕበር እዚኣ ድማ ንስኻ፣ ንስኽን ኣነን ኢና። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ንብዙሕ በረኸት ትኩኑ።